ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ርሑስ ሓድሽ ዓመት ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን። ንሎሚ ሓሙስ 1 ጥሪ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። ኣብ ኣስመራ ምኽንያት ሓድሽ ዓመት 2026 ሙዚቃዊ ምርኢት ቀሪቡ። ምምሕዳር ዞባ ማእከል 87 ሚእታዊት ካብ ዝተወጠኑ መደባት ከም እተተግበሩ ገምጊሙ። ልኡኽ ኤርትራ ኣብ ካልኣይ ዋዕላ ሚኒስተራት ሽርክነት ሩስያን ኣፍሪቃን ተሳቲፉ። ህንድን ፓኪስታንን ኒውክሌሳዊ ሓበሬታ ዝሓዘ ሰነድ ከም እተለዋወጣ ኣፍሊጠን። ኣብ ምብራቓዊ ክፋል ኮንጎ እናገደደ ብዝኸይድ ዘሎ ግጭት 1500 ሰላማውያን ሰባት ከም እተቐትሉ መንግስቲ ሓቢሩ። እስራኤል ብዘይሕጋዊ መንገዲ ዜጋታታ ኣስፊራትሉ ኣብ ዘላ ምዕራባዊ ገማግም ተወሰኽቲ ኣባይቲ ክትሃንጽ ወሲና። ናብ ዝርዝራቱ ክንሰግር፣ ኮሚሽን ባህልን ስፖርትን ሃገራዊ ኣወሃሃዲ ሽማግለ በዓላት ምኽንያት ሓድሽ ዓመት 2026 ዝወደቦ ስነ ጥበባዊ ምርኢት ትማሊ 31 ታሕሳስ 2025 ምሸት ኣብ ከተማ ኣስመራ ቀጽሪ ሆቴል ኣስመራ ፓላስ ቀሪቡ። እቲ ብኣገልግሎት ቴሌቪዥን ኤርትራ ንልዕሊ 2 ሰዓታት ብቐጥታ ዝተፈነወ መሰናድኦ፣ ንባህላዊ ብዙሕነትና፣ ንመኸተ ህዝቢ ኤርትራ፣ ንምምጻእ ሓድሽ ዓመትን ካልእን ዘንጸባርቕ ትሕዝቶታት ሙዚቃ፣ ግጥምን ሙዚቃዊ ድራማን ዘጠቓለለ ነይሩ። ኣብቲ ምርኢት ካብ ጉጅለታት ባህሊ፣ ኮሚሽን ባህልን ስፖርትን፣ ሚኒስትሪ ምክልኻል፣ ሚኒስትሪ ትምህርትን ሃማመተኤን ዝተዋጽኡ ሙዚቀኛታት፣ ከምኡውን ጉጅለታት ትልሂት ሜራስን ሰሲንን፣ ናይ ኮሚሽን ባህልን ስፖርትን ካልኦት ጥበበኛታትን ተሳቲፎም። እዚ ከምዚ ኢሉ እንከሎ፣ ነበርቲ ከተማ ከረን ምኽንያት ሓድሽ ዓመት 2026 ሰናይ ምንዮት ገሊጾም። ንሳቶም ንኤሪና ዝሃብዎ ሓበሬታ፣ በብግዜኡ ዝምዝገብ ዘሎ ገስጋስ ንብሩህ መጻኢ ሃገርና ዘንጸባርቕ ምዃኑ ብምግላጽ፣ ነዚ ክውን ኣብ ምግባር ንዝሰርሑ ዘለዉ ኩሎም ኣካላት፣ ብቐንዱ ድማ ንጀጋኑ ኣባላት ሓይልታት ምክልኻል ሞጊሶም። ኣብ ከተማ ከረን ዝርከቡ ኣሕዋት ሱዳናውያን ብወገኖም፣ ኣብ ኤርትራ ሰላምን ቅሳነትን የስተማቕሩ ከም ዘለዉ ብምግላጽ፣ ንህዝብታት ኤርትራን ሱዳንን ብሓፈሻ ድማ ንዞባና ሰላምን ምዕባለን ተመንዮም። ምምሕዳር ዞባ ማእከል ኣብ ዝሓለፈ ዓመት ካብ ዝወጠኖም መደባት 87 ሚእታዊት ከም እተተግበሩ ኣብ ዘካየዶ ገምጋም ኣኼባ ሓቢሩ። ወኪልና ዮናታን ኣዕብዮ ንዘዳለዎ ጸብጻብ እስቲፋኖስ ግርማይ ከቕርቦ እዩ። ምምሕዳር ዞባ ማእከል ን2025 ተወጢኖም ካብ ዝነበሩ መደባት 87 ሚእታዊት ከም እተተግበሩ ብ30ን 31ን ታሕሳስ ኣብ ዝገበሮ ዓመታዊ ገምጋም ገሊጹ። ብመሰረት ዝቐረበ ጸብጻባት፣ ማይን ሓመድን ምዕቃብ፣ ሕርሻዊ ልምዓትን እቶታውነትን ምድንፋዕ፣ ናይ ሓመድን ቅጥራንን ጽርግያታት ምስራሕን ምጽጋንን፣ ፕሮጀክታት ማይ ምውዳድን ምጽጋንን፣ ስነ ጥንታዊ ቅርስታትን ቦታታትን ምዕቃብ፣ ሓደስትን ዝተመሓየሹን ህንጻታትን ትሕተ ቅርጽን ምፍታሽን ምጽዳቕን፣ ትግባረን ብቕዓትን ፕሮጀክታት ምክትታል፣ ከምኡውን ብቑዕ ስርዓተ ሓበሬታ ህዝቢ ምውዳድ ዝርከቦ መደባት ከም እተሰላሰለ ተሓቢሮም። ብዘይካዚ፣ ኣብ መዳይ ትምህርቲ ዝረአ ሕጽረታት ንምቅላል ዝተወስደ ስጉምትታትን ገስጋሱን፣ ዓቕምታት መንእሰያት ንምሕያል ዝተኻየደ ስልጠናታት፣ ቀረብ ዝስተ ማይ ሰብን ጥሪትን ንምውሓስ ዝተዓመ ስራሕ፣ ከምኡውን ኣብ ምውጋድ ሃሰይቲ ልምድታት ኣተባባዒ ስራሕ ከም ዝተዓመ በሪሆም። ተጋባእቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ብደረጃ ዞባ ተወጢኖም ዘይተተግበሩ ኣገደስቲ መደባት ክቀላጠፉ፣ ሽግር ህዝባዊ መጓዓዝያ ፍታሕ ክናደየሉ፣ ዘይተሃደሙ ቢንቶታት ክህደሙ፣ ኣድማዕነት ሰራሕተኛታት ዘዕቢ ስልጠናታት ከከም ኣድላይነቱ ክውደብ፣ ጎዳእቲ ወልፍታትን ልምድታትን ንምውጋድ ብዝበለጸ ክስራሕ፣ ከምኡውን ኣብ ህዝቢ ዘተኮረ ጎስጓሳት ክሕይል ዝብል ርእይቶታት ሂቦም። ዋና ኣካያዲ ስራሕ ኣቶ ዘርኢት ተወልደብርሃን ኣብ ዝሃቦ መዛዘሚ ቃል፣ ኣብ ትግባረ ናይቲ መደባት ንዝነበረ ብልጫታትን ድኻማትን ንምፍትሑ ዝተወስደ ስጉምትታትን ብምጥቃስ፣ ኣብ 2026 ክትግበር ዝተወጠነ መደባት ብዝርዝር ኣቕሪቦም። ልኡኽ ኤርትራ ኣብ ግብጺ ኣብ ዝተኻየደ ካልኣይ ዋዕላ ሚኒስትራት ሽርክነት ሩስያን ኣፍሪቃን ክሳተፍ እንከሎ፣ ንኤርትራውያን ተቐማጦ ካይሮን ከለንን ድማ ኣብ ህሉው ኩነታት ሃገር ዘተኮረ ሰሚናራት ተዋሂቡ። ከካብ ቦትኡ ዝበጽሓና ሓበሬታ መልክዕ ጸብጻብ ተወሃሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ልኡኽ ኤርትራ ብ19ን 20ን ታሕሳስ ኣብ ካይሮ ግብጺ ኣብ ዝተቓንዐ ካልኣይ ዋዕላ ሚኒስትራት ሽርክነት ሩስያን ኣፍሪቃን ተሳቲፉ። ኣብቲ ብሚኒስተር ጉዳያት ወጻኢ ግብጺ ዶክተር በድር ዓብደልዓጥ ዝተኸፍተ ዋዕላ፣ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብ ዘስምዖ መደረ፣ ሩስያ ምስ ሃገራት ኣፍሪቃ ኣብ ዝተፈላለየ ዓውድታት ንምትሕግጋዝ ድልውቲ ምዃና ኣረጋጊጹ። ኣብቲ ዋዕላ ፈጻሚ ጉዳያት ኤምባሲ ኤርትራ ኣብ ግብጺ ኣቶ ኣማን ዓብደልዋስዕን ሓላፊ ዜናን ባህልን ኣቶ ሓቢብ መሓመድ ዑስማንን ንኤርትራ ወኪሎም ከም ዝተሳተፉ እቲ ዝበጽሓና ሓበሬታ ኣፍሊጡ። ብኻልእ ወገን፣ ንኤርትራውያን ተቐማጦ ካይሮ ኣብ ኣሰራርሓ ቆንስላዊ ኣገልግሎትን ሃገራውያን ውዳበታትን ዘተኮረ ህዝባዊ ሰሚናር ብ28 ታሕሳስ ተኻይዱ። ፈጻሚ ጉዳያት ኤምባሲ ኤርትራ ኣቶ ኣማን ዓብደልዋስዕ ብዛዕባ ቆንስላዊ ኣገልግሎትን ኣሰራርሓ ኤምባስን፣ ሓላፊ ህዝባውን ኮማውን ጉዳያት ኣቶ መሓመድ ኑር እድሪስ ድማ ብዛዕባ መደባት ስራሕ ሃገራውያን ውዳቤታት መብርሂ ብምሃብ፣ ኤርትራውያን ነበርቲ ካይሮ ውዳቤታቶም ከሕይሉ ኣዘኻኺሮም። ብኻልእ ወገን፣ ጠቕላሊ ቆንስል ኤርትራ ኣብ ፍራንክፈርት ጀርመን ኣቶ ክብረኣብ ተኸስተን ሓላፊ ህዝባውን ኮማውን ጉዳያት ኣቶ ጠዓመ ሃይለን ብ20 ታሕሳስ ኣብ ከተማ ከለን ሰሚናር ኣካይዶም። እቲ ምብራኽ ንቕሓት ኤርትራውያን ኣብ ወጻኢ ኣብ ልኡላውነትን ሕጋውነትን ኤርትራ ብዝብል ኣርእስቲ ብኣባላት ሃገራዊ ሽማግለ ከተማ ከለንን ከባቢኣን ዝተወደበ ሰሚናር፣ ኣብ ህሉው ኩነታት ዓለምን ዞባ ቀርኒ ኣፍሪቃን፣ ቀዳምነታት ህዝብን መንግስትን ኤርትራ፣ ከምኡውን ተራን ኣበርክቶን ኤርትራውያን ኣብ ምውሓስ ልኡላውነትን ህንጸት ሃገርን ዘተኮረ ነይሩ። ተሳተፍቲ ኣብ መወዳእታ ንሃገራዊ ተልእኾ ዝሕግዝ ሃናጺ ርእይቶታትን ለበዋታትን ድሕሪ ምቕራብ፣ ከም ወትሩ ኣብ ጎኒ ህዝቦምን መንግስቶምን ኮይኖም ካብኦም ዝሕተት ከም ዘማልኡ ኣረጋጊጾም። ፈጻሚት ሽማግለ ሃገራዊ ኮንፈደሬሽን ሰራሕተኛታት ኤርትራ ማለት ሃኮሴ ብ29ን 30ን ታሕሳስ ኣብ ኣስመራ ምዱብ ዓመታዊ ገምጋም ንጥፈታት 2025 ኣካይዳ። ኣብቲ ጸብጻባት ክፍልታት ምውዳብ፣ ዝምድናታት ዕዮ፣ ዝምድናታት ወጻኢ፣ ምምሕዳርን ፋይናንስን፣ ምምዕባል ዓቕሚ ሰብ፣ ደቂ ኣንስትዮ ሰራሕተኛታት፣ መንእሰያት ሰራሕተኛታት፣ ከምኡውን ህዝባዊ ርክባት ዝቐረቡሉ ኣኼባ ኣብ ውጥን ስራሕ 2026 ተዘትዩ። ብመሰረት ዝቐረበ ጸብጻባት፣ ቁጽሪ ዝተወደቡ ሓደስቲ ሰራሕተኛታት ብ18 ሚእታዊት ከም ዝዓበየ፣ ደረጃ ንቕሓት ሰራሕተኛታትን ኣስራሕትን ክብ ንምባል ኣብ ሞያዊ ድሕነትን ጥዕናን ኣተኩሮ ብምግባር ስልጠናታት ከም እተዋህበ፣ ኣህጉራዊ ዝምድናታት ንምድልዳል ምስ ሓደስቲ ሞያውያን ማሕበራት ዝምድና ንምምስራት፣ ከምኡውን ምስ ዝተፈላለዩ መሻርኽቲ ብውህደት ንምስራሕ ዕዉት ተበግሶታት ከም እተወስደ፣ ዓቕሚ ኣባላትን ሰራሕተኛታትን ክብ ንምባል ዝዓለመ መደባት ከም እተኻየደ፣ ከምኡውን ኣብ ባጽዕ ኣብ ዝተደኮነ ማእከል ሞያዊ ስልጠና ሰራሕተኛታት ብሸውዓተ ዓውደ ሞያታት ንሰለስተ ኣዋርሕ ዝሰልጠኑ 150 ሰራሕተኛታት ከም እተመረቑ በሪሁ። ብተወሳኺ ኣብ ምንቕቓሕ፣ ምዕባይ ዓቕምን ሕመረት ምንቅስቓስ ማሕበር ሰራሕተኛታትን ብምትኳር ኣብ ዞባታት ብኣድህቦ ከም እተሰርሐ፣ ደረጃ ንቕሓትን ዓቕምን ደቂ ኣንስትዮ ኣባላትን ሰራሕተኛታትን ንምሕያል ድማ ውጽኢታዊ ንጥፈታት ከም እተሰላሰለ ተገሊጹ። ፈጻሚት ሽማግለ ሃኮሴ ንዝቐረበ ጸብጻባት ብዕምቆት ድሕሪ ምግምጋም፣ ንውጥን ስራሕ 2026 ዘሀብትም ሓሳባት ኣቕሪባ። ኣብ ንኡስ ዞባ ሎጎ ዓንሰባ ተራ መምህራን ኣብ ምሕያሽ ብቕዓት ትምህርትን ውጽኢት ተምሃሮን ክብ ንምባል ዘተየ ርክባት ተኻይዱ። ሓላፊ ትምህርቲ ኣብቲ ንኡስ ዞባ መምህር መሓሪ ተሾመ ኣብ ዘመሓላለፎ መልእኽቲ፣ መምህራን ዝተሰከምዎ ረዚን ሓላፍነት ተገንዚቦም ብውጥን ዝትግበር፣ ንመስርሕ ምምሃርን ምስትምሃርን ዝሕግዝን ሞያዊ ብቕዓትን ሓላፍነትን ዝንጸባረቖን ዕቱብ ኣካይዳ ክኽተሉን ብተወፋይነት ክሰርሑን ኣተሓሳሲቡ። ጸሓፊ ህግደፍ ኣቶ ብርሃነ ጸጋይ ብወገኑ፣ ብሉጽ ውጽኢት ተምሃሮ፣ መምህራን ብዘካየድዎ ውልቃውን ሓባራውን ጻዕሪ ስለ ዝጽሎ፣ መምህራን ብስነ ምግባሮምን ተወፋይነቶምን ኣብነት ክኾኑ ኣዘኻኺሩ። ይቕሬታ። መምህራን ብወገኖም ተመሳሳሊ ርክባት ክድፍኣሉ፣ ኣብ ምጅማር ትምህርትን ምቅይያር መምህራንን ዝረአ ምድንጓያት ክእረም፣ ከምኡውን ኣብ ባህልን ስፖርትን ዝነጥፉ መምህራን ክምደቡን መቕርሐ መምህራን ብዕቱብ ክስርሓሉን ዝብል ርእይቶታት ኣቕሪቦም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ናብ ዜና ወጻኢ ክንሰግር፣ ህንድን ፓኪስታንን ሎሚ 1 ጥሪ ዝርዝራት ኒክሌሳዊ ሓበሬታ ዝሓዘ ሰነድ ከም እተለዋወጣ ኣፍሊጠን። እቲ ምልውዋጥ ብመገዲ ኣብ ከተማታት ኒው ደልሂን ኢስላማባድን ዝርከብ ዲፕሎማስያዊ ማእከላት ከም እተኻየደ ሚኒስትሪ ጉዳያት ወጻኢ ህንዲ ሓቢሩ። እቲ ስጉምቲ ኣካል ናይቲ ኣብ 1988 ዝኸተማሉ ውዕል ምዃኑ ዝጠቐሰ እቲ ሚኒስትሪ፣ ዓመታዊ ከም ዝካየድ ኣረዲኡ። ክልቲኤን ሃገራት ነዚ ምልውዋጥ ሰነድ ዘካየዳ እዚ ናይ ሕጂ መበል 35 ዓመት ከም ዝኾነ እዩ ዝግለጽ ዘሎ። ወነንቲ ኒክሌሳዊ ኣጽዋር ዝኾና ህንድን ፓኪስታንን ካብ 1991 ጀሚረን ሓበሬታ ኒክሌሳዊ ሰነዳት ክለዋወጣ ምጽንሐን ጸብጻባት የረድኡ። እዚ ከምዚ ኢሉ እንከሎ፣ ህንድን ፓኪስታንን ብመሰረት ኣብ ወርሒ ግንቦት 2008 ዝኸተምኦ ስምምዕ ዝርዝር ኣስማት እሱራት ከም እተለዋወጣ ተቓሊሑ። ክልቲኤን ጎረባብቲ ሃገራት ብሰንኪ ዶባዊ ምስሕሓብ ብውሕዱ ሰለስተ ግዜ ውግእ ከም ዝገጠማ ዝጠቐሱ ጸብጻባት፣ ብተደጋጋሚ ኣብ ንኡስ ወተሃደራዊ ግጭት ክኣትዋ ምጽንሐን ይሕብሩ። ብማዕድናት ሃብታም ኣብ ዝኾነ ምብራቓዊ ክፋል ዴሞክራሲያዊት ሪፓብሊክ ኮንጎ ካብ ፈለማ ወርሒ ታሕሳስ 2025 ጀሚሩ እናገደደ ብዝኸይድ ዘሎ ግጭት 1500 ሰላማውያን ሰባት ከም እተቐትሉ መንግስቲ ሓቢሩ። ብሰንኪ'ቲ ኣብ ደቡባዊ ክፋል ኣውራጃ ኪቩ ዝካየድ ዘሎ መጥቃዕትታት ልዕሊ 500,000 ሰላማውያን ሰባት ካብ ኣባይቶም ተመዛቢሎም ብዘይ መጽለሊ ተሪፎም ከም ዘለዉ እውን መንግስቲ ኮንጎ ብተወሳኺ ገሊጹ። ዴሞክራሲያዊት ሪፓብሊክ ኮንጎን ሩዋንዳን ብመንጎኝነት ኣሜሪካ ኣብ ፈለማ ወርሒ ታሕሳስ 2025 ውዕል ሰላም እኳ እንተኸተማ፣ ድሕሪ ሒደት ሰዓታት ኣብ መንጎ ሰራዊት ኮንጎን ዕጡቕ ተቃዋሚ ሓይሊ M23ን ሓድሽ ግጭት ከም እተወልዐ ዝፍለጥ እዩ። ፕሬዚደንት ዴሞክራሲያዊት ሪፓብሊክ ኮንጎ ፌሊክስ ሺሴኬዲ እቲ ጉዳይ ኢድ ሩዋንዳ ከም ዘለዎ እዩ ዝወቅስ። ዕጡቕ ተቃዋሚ ሓይሊ M23 ካብ ወርሒ ጥሪ 2025 ብዘካየዶ ዘሎ ወተሃደራዊ ገስጋስ ኣብ ምብራቓዊ ክፋል ኮንጎ ኣገደስቲ ከተማታት ከም እተቖጻጸረ ክግለጽ ጸኒሑ እዩ። መንግስቲ ኮንጎ ሩዋንዳ ነቲ ዕጡቕ ሓይሊ ደገፍ ትገብረሉ ከም ዘላ ክኸስስ እንከሎ፣ ሩዋንዳ ግን ነዚ ክሲ እዚ ክትነጽጎ እያ ጸኒሓ። ብጸጋታት ክቡራት ማዕድናት ሃብታም ዝኾነት ዴሞክራሲያዊት ሪፓብሊክ ኮንጎ ብሰንኪ'ቲ ጸጥታዊ ጸገማት ህዝባ ዛጊት ተረባሒ ክኸውን ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። እስራኤል ብዘይሕጋዊ መንገዲ ዜጋታታ ኣስፊራትሉ ኣብ ዘላ ምዕራባዊ ገማግም ተወሰኽቲ ኣባይቲ ክትሃንጽ ወሲና። እቲ መደብ ሎሚ 1 ጥሪ ብላዕለዋይ ቤት ምኽሪ እታ ሃገር ብወግዒ ከም ዝጸደቐ ተሓቢሩ። እቲ ህንጸት ንግዳዊ ቦታታት፣ ጽርግያታትን ኣብያተ ትምህርትን ዘጠቓልል መደብ ኣብ ውሽጢ ክልተ ኣዋርሕ ተግባራዊ ክኸውን ትጽቢት ይግበር። ካቢነት ጸጥታ እስራኤል ኣብ ምዕራባዊ ገማግም 19 ተወሳኺ ሰፈራታት ንምህናጽ ንዝወጸ መደብ ኣብ ዝሓለፈ ወርሒ ሕዳር 2025 ከም ዘጽደቖ ዝዝከር እዩ። እስራኤል ኣብ ዝሓለፈ ሰለስተ ዓመታት ጥራይ ኣብ ምዕራባዊ ገማግም ልዕሊ 69 ዘይሕጋዊ ሰፈራታት ክትሃንጽ ከም ዝወሰነት እዩ ዝግለጽ ዘሎ። እስራኤል ኣብቲ ብ1967 ብውግእ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታታ ኣስፊራ ከም ዘላ ጸብጻባት ይጠቕሱ። እቲ ዘይሕጋዊ ህንጸት ሓደ ካብ ቀንዲ ጠንቅታት ግጭት እስራኤልን ፍልስጤምን ኮይኑ ከም ዘሎ ይግለጽ። ኣብ ከተማ ክራንስ ሞንታና ስዊዘርላንድ ኣብ ዝርከብ ህቡብ መዘናግዒ ቦታ ብዘጋጠመ ሓደጋ ነትጒ ብውሕዱ 40 ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ብሰንኪ'ቲ ብምኽንያት ሓድሽ ዓመት ኣብ ዝተኻየደ ጽምብል ዘጋጠመ ሓደጋ ህሱያት ዝርከብዎም ብውሕዱ 100 ሰባት ቆሲሎም ስለ ዘለዉ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስዊዘርላንድ ኣሚቶም ኣለዉ። ጠንቂ እቲ ሓደጋ ንምፍላጥ መርመራ ይካየድ ኣሎ። ግዳያት ንምድሓን 10 ሄሊኮፕተራት፣ 40 ኣምቡላንሳትን 150 ኣባላት መጥፋእቲ ሓዊ፣ ሓካይምን ፖሊስን ከም እተዋፈሩ ተሓቢሩ። ህዝቢ ዓለም ንሓዳስ ዓመት 2026 ብዝተፈላለየ መሰናድኦታት ተቐቢልዋ። ኣብ ዝተፈላለያ ሃገራት ኤስያ፣ ኤውሮጳ፣ ኣሜሪካ፣ ኣፍሪቃ ከምኡውን ኣውስትራልያ ንምቕባል 2026 ዘንጸባርቕ ሕብራዊ ትርችታት ተተኲሱ። ብኻልእ ወገን፣ ማሕበረሰብ ዓለም ንሰላምን ጸጥታን ክሰርሕ ዝጽውዕ ሰላማዊ ሰልፍታት ኣብ ብርክት ዝበላ ሃገራት ከም እተኻየደ ማዕከናት ዜና ኣቃሊሐን። ህዝባዊት ሪፓብሊክ ቻይናን ሩስያን ኣብ 2026 ንኩሉ መዳያዊ ዝምድና ንምብራኽ ከም ዝሰርሓ ገሊጸን። እዚ ዝተሓበረ ፕሬዚደንት ቭላድሚር ፑቲንን ፕሬዚደንት ሺ ጂንፒንግን ኣብ ዝገበርዎ ናይ ሓድሽ ዓመት ምልውዋጥ ሰላምን ሰናይ ምንዮትን እዩ። ክልቲኦም መራሕቲ ሃገራቶም ካብ ዝኽተም 30 ዓመታት ኣቑጺሩ ዘሎ ስትራቴጂካዊ ናይ ምትሕግጋዝ ውዕል ንምስፋሕ ከም ዝሰርሓ ቃል ኣትዮም። ክልቲአን ሃገራት ብዘይካዚ ጸጥታውን ወተሃደራውን ሽርክነተን ንምምዕባል ከም ዝጽዕራ ኣብቲ ኣጋጣሚ ኣፍሊጠን። ኣብ 2025 ኣብ ከተማታት ቤጂንግን ሞስኮን ተራኺቦም ዘተዩ ፕሬዚደንት ፑቲንን ፕሬዚደንት ሺን ኣብ 2026 እቲ ርክባት ክብ ክብል ምዃኑ ሓቢሮም። ቻይናን ሩስያን ኣብ 2025 ኣስታት 190 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት የረድኡ። ትማሊ 31 ታሕሳስ ኣብ ጃፓን 5.7 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ ሰሜናዊ ገማግም ዘጋጠመ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ መጠናዊ ንዋታዊ ዕንወት ከም ዝወረደ ግና ሰብ መዚ እታ ሃገር ገሊጾም። ነቲ ኣብ 30 ኪሎ ሜተር መዓሙቕ ዝተኸስተ ሓደጋ ስዒቡ ሓያሎ ድሕረ ምንቅጥቃጣት ከም ዘጋጠመ ተቓሊሑ። ክኢላታት ስነ ምድሪ ጃፓን እቲ ምንቅጥቃጥ ሓደጋ ሱናሚ ከየስዕብ ስግኣቶም ገሊጾም ኣለዉ። ክቡራትን ክቡራንን፣ ዜና ንምዝዛም ኣርእስቱ ክደግመልኩም። ኣብ ኣስመራ ምኽንያት ሓድሽ ዓመት 2026 ሙዚቃዊ ምርኢት ቀሪቡ። ምምሕዳር ዞባ ማእከል 87 ሚእታዊት ካብ ዝተወጠኑ መደባት ከም እተተግበሩ ገምጊሙ። ልኡኽ ኤርትራ ኣብ ካልኣይ ዋዕላ ሚኒስትራት ሽርክነት ሩስያን ኣፍሪቃን ተሳቲፉ። ህንድን ፓኪስታንን ዝርዝራዊ ኒውክለሳዊ ሓበሬታ ዝሓዘ ሰነድ ከም እተለዋወጣ ኣፍሊጠን። ኣብ ምብራቓዊ ክፋል ኮንጎ እናገደደ ብዝኸይድ ዘሎ ግጭት 1500 ሰላማውያን ሰባት ከም እተቐትሉ መንግስቲ ሓቢሩ። እስራኤል ብዘይሕጋዊ መንገዲ ዜጋታታ ኣስፊራትሉ ኣብ ዘላ ምዕራባዊ ገማግም ተወሰኽቲ ኣባይቲ ክትሃንጽ ወሲና። ንምክትታል ከነመስግን ምስ መደባት ኤሪ ቲቪ ክሓድገኩም እየ። ደጊመ ርሑስ ሓድሽ ዓመት መላእ ህዝቢ ኤርትራ ኣብ ውሽጢ ሃገርና ወጻእን። ብሩኽ ምሸት።